نقولكم نز channel تكاتلو أبزلهم سنايني عرفت جزين مزنقع الناتمنغو نلو معات دما كم تلمود ناي سومناوي فوركس ماركت أناليس حيزة مزيالله كسام مودات هدما مكتتالكم يعدم أبناي لو معدي بروغرامنا اليوم بلوس عاد زخونو نايزي سومن زخونو حدا 4-5 ستاب سامرايز قرم سيام الله أبت فاندامنتال دما نزمت زلو سومن حموس مالتيو NFP ويدما ننفرم employment payroll አለና ካልኡን ተፈላለዩ ናይ ባንክ ገቨርነር ተዛረብሉ ሶሙኒ ማለት ቁርባ ማርኬት ቮላቲሊቲ ክንርኢ ንኽእል ኢና ነዚ ኣብ ግምት የትዎ ኣብ ቴክኒካል ዝምልከት ድማ ከምዚ ንሪኦ ዘለና ኩሉ ግዜ መበገሲና ዶላር ኢንዴክስ ኣብዚ ዝሓለፈ ሶሙን ኣዝዩ ድራማቲክ ዝኾነ ናይ ምውዳቕ ናይ ዶላር ኢና ማለት እዩ ሕጂ ድማ ከምዚ ንሪኦ ዘለና ብሉፅ ዝኾነ ኤሪያ ኦፍ ቫልዩ ወይ ድማ አኩሚሌት ገይርልና ኣሎ ስለዚ 9.5 ኤሪያ 9.5 ብሬክ እንድሕር ገይርልና DXY ክሳብ 9.5 ከባቢ ዘሎ ቡሊሽ ናይ ምኻድ ተኽእሎ ክህልወናይ ማለት ስለዚ ብዝኾነ መንገዲ ሕጂ ብሉፅ ዝኾነ ማርኬት ስትራክቸር ሆልድ ገይርልና ዘሎ ኣብዚ ከም ዝሪኦ ዘለና 9.7 ብሬክ ክሳብ ዘይገበረ ግን ብዝኾነ መንገዲ ሴል ከይንሪኦ ማለት ስለዚ 9.7 ብሬክ ኣውት it may continue all the way to the down ናይ ሴል ማለት እዩ 9.5 ናይዚ ሒዝዎ ዘሎ ሰፕላይ ኤሪያ ድማ ቡሊሽ ሪካቨሪ ክንርኢ ንኽእል ኢና ማለት እዩ ምክንያቱ ሕጂ ዶላር ከም ዝሪኦ ዘለና ናይ 3 ዓመት ዝኸውን ሎው እዩ ሃሪሙ ዘሎ ማለት እዩ ስለዚ ምስቲ ቀዲምና ዝበልና ናይ NFP ዘሎ ዜናታት ተኣሳሲሩ ሪካቨር ናይ ምግባር ተኽእሎ ክህልዎ ማለት እዩ ስለዚ 9.5 ብሬክ እንድሕር ኢና ቡሊሽ ዶላር ክንብል ንኽእል ኢና ማለት እዩ ቀፂልና ናይ GBP USD ክርኢና GBP USD ዝሓለፈ ሶሙን ማለት እዩ ኣዝዩ ብሉፅ ዝኾነ ቡል ማርኬት ይሒዙ ቀኒዩ ከም ዝሪኦ ዘለና ሕጂ ድማ ኣብ ኣገዳሲ ዝኾነ ናይ ሰፕላይ ወይ ድማ ናይ ሪትሬስመንት ማርኬት መፂልና ኣሎ ካልኣይ ነገር ድማ ኣዝዮም ኣገደስቲ ዝኾኑ ቢሪሽ ኮንፈርሜሽን ካንድልስ ፎርም ገይርልና ኣሎ ስለዚ እንታይ ንገብር ኢና 1.3759 ናይዚኣ ኤርያ እዚኣ ብሬክ ከይረኣና ብዝኾነ መንገዲ GBP USD ባይ ከይንኣቱ 1.3759 ብሬክ ስትራክቸር ግን it may continue it is bullish ናብ 1.5 ናይ ምድያብ እውን ተኽእሎ ክህልወናይ ማለት እዩ ስለዚ ንእሽተይ ፑልባክ ናይዚ ኤርያ ግን ኣብዚ ኢምባላንስ ማርኬት ስትራክቸር ኣለና ስለዚ ናብ 1.36 ናይ 100 ዝኸውን ፒፕ ድማ ሪትሬስመንት ክንፅበይና ማለት ስለዚ GBP USD እውን ብሉፅ ማርኬት ስትራክቸር ፎርም ገይራትልና ኣላ ቀፂልና ንሪኦ ኣሰት ድማ GJ እዩ GBP GPY ኣብ ዝሓለፈ ቪድዮና እንድሕር ርኢናዮ ፕራይስ ንስትራክቸር እንድሕር ብሬክ ገይርዎ ናብ 2000 ናይ ምውፃእ ተኽእሎ ክህልዎ እዩ ስለዚ ባይ ክንብል ኢና ተባሂልና ነርና ከም ዝሪኦ ዘለና ድማ ፕራይስ all the way ናብ 199 ዳርጋ በፂሑ ነይሩ ማለት እዩ ሕጂ ድማ ብሉፅ ዝኾነ አኩሚሌሽን ስትራክቸር ፎርም ገይርልና ኣሎ ከም ዝሪኦ ዘለና ስለዚ 198.6 ብሬክ እንድሕር ገይርልና all the way ባይ ኮንቲኒሽን ክንሕዚና ማለት እዩ 198.6 በንፃሩ ድማ 198 ብሬክ እንድሕር ገይሩ all the way ማርኬት ሪትሬስመንት ንሴል ክሳብ 194 ክሳብ ኣብዚ ፕራይስ ክወርድ ተኽእሎ ኣለዎ ማለት ስለዚ GBP GPY ድማ ኣብ ኣዝዩ ብሉፅ ዝኾነ ኤሪያ ኦፍ ቫልዩ ኣላትና ቀፂልና ንሪኦ ኣሰት ዩሮ USD እዩ ዩሮ USD እውን ሲሚላር ምስቲ ናይ GBP USD ኣዝዩ ብሉሽ ሶሙን እዩ ኣሕሊፉ ሕጂ ክንሪኦም ከለና ድማ 1.1733 ናይ ኣብዚ ስቶፕ ሃንት ገይርልና ኣሎ ማርኬት እንድሕር ርኢናዮ ስትሬት ኣዌይ ማርኬት ኣብዚ ከም ዝሪኦ ዘለና ስቶፕ ሃንት ገይሩ all the way ብታሕቲ ዓፂልና ኣሎ ማለት እዩ ሕጂ ድማ ኣብዚ ሪጀክሽን ካንድል ሂብና ኣሎ ስለዚ ዝኾነ ዲሲሽን ኣይገበረን 1.1733 ብሬክ ኣውት ድማ all the way ባይ ፖዚሽን ክንሕዚና በንፃሩ 1.1684 ናይዚኣ ስትራክቸር እዚኣ ብሬክ ድማ ሴል ፖዚሽን ክህበናይ ኣብዚ ሙሉእ ኢምባላንስ ስትራክቸር ስለ ዘለና ድማ ናብ 1.14 ናይ ምውራድ ተኽእሎ ኣለና ማለት ስለዚ እዚኣ እውን ሓንቲ ዝበለፀት ሰታፕ እያ ቀፂልና ንሪኦ USD CHF USD CHF ኣዝዩ
ዝኸፍአ ግዜ እዩ ዝሕልፍ ዘሎ ማለት እዩ ካብ ነዊሕ ግዜ ጀሚሩ ማለት እዩ ዳርጋ ኣብቲ ናይ ነዊሕ ዓመታት ሎው እዩ ሓሪሙ ዘሎ ሕጂ ግን ኣብዚ ናይ ላስት days of the week ናይ ላስት ዊክ ማለት እዩ እንድሕር ሪእናዮ ፕራይስ ድሕሪ ናይ ነዊሕ ሴል ኦፍ ቡሊሽ ኮንፈርሜሽን ሂብና ኣሎ ዋላ ዳ ትረንድ ሽፍት ኣይግበር እምበር ከም ዝርአዮ ዘለና ማርኬት አኩሚሌት ኮይኑልና ኣሎ ስለዚ 0.817 ናይዛ ስትራክቸር ዛ ብሬክ ኣውት ባይ ሪካቨሪ ወይ ድማ ሪትሬስመንት ክርኢና ማለት እዩ 0.817 ናይዛ ስትራክቸር ዛ ብሬክ ኣውት ስቶፕ ሎስ ቢሎው ጌርና ባይ ፖዚሽን ክንሕዛ ንኽእል ኢና ማለት እዩ ብልፅትያ ዘላ ጥራሕ 0.817 ብሬክ ክትኮነልና ክንፅበለና ማለት እዩ ቀፂልና ንሪኦ ጎልድ ወላዳቲ ናይ ጂኦፖለቲክስ ኔጋቲቭ ይሃሉ እምበር ኣብዚ ዝሓለፈ ሰሙን ወይ ዝሓለፈ 2 ሰሙን እንድሕር ሪእናያ ድማ ኣዝዩ ኣግረሲቭ ዝኾነ ቢር ማርኬት ኢና ክርኢ ቀኒና ማለት እዩ ዝኾነ ንባይ ፖዚሽን ኣይመፀናን ሕጂ ድማ ኣብዘይ ሚኒማይዝ ገብራሞ ማርኬትና ኣዝዩ ብሉፅ ዝኾነ ናይ ኣፕ ትረንድ ማርኬት ሪስፔክት ገይርልና ኣሎ ብዚ ከም ዝርአዮ ዘለና ኣብቲ መወዳእታ ሰዓታት ናይ ዓርቢ ድማ ቡሊሽ ሪጀክሽን ካንድል ሂብና ኣሎ ማለት እዩ ስለዚ 3291 ናይዛ ብሬክ ኣውት ከይረኣና ብዝኾነ መንገዲ ጎልድ ባይ ኣይ ክንብልኒና ማለት እዩ 3291 ብሬክ ኣውት ናይዛ ስትራክቸር እዚኣ ግን ማርኬት ነዚ ዳውን ትረንድ ዘሎ ሪስፔክት ንምግባር ፕራይስ ናብ 3400 ከባቢ ናይ ምምላስ ተኽእሎ ክህልወና እዩ ማለት እዩ በንፃሩ ድማ በዚ ዘለዎ ሕጂ ቢሪሽ ኮንፈርሜሽን ካንድል እንድሕር ሂቡ ክሳብ 3200 ሴል ፖዚሽን ክመፅእ እዩ ማለት እዩ ኦል ደ ወይ እዚ ማርኬት እዚ ኢት ሜይ ኮንቲኒው በዚ ዘለዎ ክሳብ 3200 ካብዚ ክመፅእ እዩ ማለት እዩ ቅድሚ ሪትሬስ ምግባሩ ሶ ክልተ ኣማራፂ እየን ዘለዋና 3291 ዘሎ ከባቢ እንድሕር ብሬክ ጌርና ባይ ፖዚሽን ክርኢና ስቶፕ ሎስ ናህና ቢሎው ጌርና ማለት እዩ በዚ ዘለዎ ቢሪሽ ካንድል እንድሕር ሂብና ድማ ሴል ፖዚሽን ክንኣቱ ኢና ክሳብ 3200 ነዚ ማርኬት እዚ ኣብዚ ናይ ፕሪቪየስ ስሊፔጅ ወይ ፕሪቪየስ ጋፕ ኣለና ነዚ ሪካቨሪ ምስ ገበረ ግን ማርኬት ኣብ ትረንድ ናይ ምኻድ ተኽእሎ ክህልወና እዩ ማለት እዩ ስለዚ እዚኣ እውን ብልፅቲ ሰጣብያ ዘላትና መወዳእታ ንሪኦ ቢትኮይን እዩ ቢትኮይን እንድሕር ሪእናዮ ኣብ ዝሓለፈ ብሉፅ ዝኾነ ዳርጋ ምስቲ ናይ ኢራን ተኣሳሲሩ ቢሪሽ ሓደገኛ ዝኾነ ቢሪሽ ክንርኢ ቀኒና ክሳብ 98 ወሪዱ ማለት እዩ ማርኬት ብድሕሪኡ ግን ፕራይስ ስቶፕ ሓንቲ ብምግባር ድማ ኦል ደ ወይ ቡሊሽ ፖዚሽን ከይዱ ከም ዘሎ ንሪኦ ኣለና ማለት እዩ ሕጂ ድማ ፕራይስ ድሕሪ ናይዚ ኣኩሚሌሽን እዚኣ ብሬክ ኣውት ከምዛ ንሪኣ ዘለና ነዛ 108 ስትራክቸር ብሬክ እንድሕር ጌራትና ኦል ደ ወይ 112 ክትሃርም እያ ማለት እዩ 112 ኦል ደ ወይ ክሳብ እዚኣ ባይ ፖዚሽን ክትሕዝዋ ትኽእሉ ኢኹም በንፃሩ ድማ 106.4 ናይዚ አኩሚሌሽን ስትራክቸርስ ብሬክ እንድሕር መፅኡ ድማ ናብ 100,000 ናይ ምውራድ ተኽእሎ ክህልወና ብሓፈሹ ግን ኦቨርኦል ዊ ኣር ኢን ባይ ኢን ቡሊሽ ሰናሪዮ ኦን ቢትኮይን ስለዚ ነዚያ 108 ብሬክ እንድሕር ጌራ ክሳብ 112 ባይ ፖዚሽን ክትሕዙ ትኽእሉ ኢኹም ማለት እዩ ኦኬ ኣብዚኣ እንድሕር ሪእናያ ናይዛ ስትራክቸር ዛ ብሬክ ኣውት ክሳብ ኣብዚ ክትወርደልና ትኽእል እያ ሕጂ ግን ማርኬት ናይዚኣ ብሬክ ምስ ገበረትልናኻ ኦል ደ ወይ ክሳብ 112 ናይ ምውፃእ ተኽእሎ ኣለዋ ማለት እዩ እቶም ክሪፕቶ ትሬድ ትገብሩ ያ ሶ ብሓፈሻ እዚአን እንተን ሒዘን መፅአ ዘለኹ ፓየርስ ኣብ ናይ ፎሬክስ እንድሕር መፂና ጂቢፒ ዩኤስዲ ዩሮ ዩኤስዲ ጂቢፒ ጂፒዋይ ዩኤስዲ ሲኤችኤፍ እዚአን 4 ሓደ ካብተን ዝበለፃ ናይዚ ዝመፅእ ዘሎ ሰሙን ትሬድስ እየን ኣብ ሜታልስ እንድሕር መፂና ጎልድ ኣብ ክሪፕቶ እንድሕር መፂና ድማ ቢትኮይን ናይስ ዝኾነት ማርካብ ኣላትና ማለት እዩ ብካሊእ ቪድዮ ብካሊእ ትሕዝቶ ክሳብ ንራኸብ ሰሰናዩ ቻው